ውዕልኩም ክቡራት ዕለታዊ ዜና ከነስምዐኩም። ኩነታት ኣብ ትግራይ ዘይሃድአን ተኣፋፍን ናብ ክልላት ኣምሓራን ዓፋርን ክልሑ ከም ዝኽእልን ኣብ ተሓባባሪ ሰብኣዊ ጉዳያት ሕቡራት ሃገራት ከም ዘፍለጠ ወሃቢ ቃል ሕቡራት ሃገራት ገሊጹ። ሰራዊት ትግራይ ናብተን ክልላት ድሕሪ ምስጋሩ ኣብ ክልል ኣምሓራ ኣስታት 200,000 ኣብ ክልል ዓፋር 76,000 ሰባት ከም ዝተፈናቐሉ እቲ ወሃቢ ቃል ሓቢሩ ኣሎ። ኣብ ጋሊኮማ ዓፋር ብከቢድ ብረት ተደብዲቡን መኻዚኖ ተቓጺሉን ዝብል ሪፖርት ከም ዝበጽሖን የጻርዩ ከም ዘሎን እውን ሕቡራት ሃገራት ገሊጹ። ኣብ ውሽጢ ትግራይ ይብል እቲ ወሃቢ ቃል ቀረብ ሰብኣዊ ረድኤት ምሕር ከም ዝተመሓየሸን ኣስታት 75 ሚእታዊ ከባብታት ትግራይ ምብጻሕ ከም ዝተኻእለን ገሊጹ። እንተኾነ ዝኣክል ረድኤት ገና ከም ዘይተረኽበ ጠቒሱ ናብ ትግራይ እንኮ መእተዊ በሪ ብክልል ዓፋር ዝሓለፍ ጽርግያ ጥራሕ ኮይኑ ከም ዘሎ ብሰንኪ ጸገም ጸጥታን ፍተሻታትን ግና ዓንቀፍቀፍ ዘለዎ ኮይኑ ከም ዘሎ እቲ ወሃቢ ቃል ገሊጹ። ኣገልግሎት በረራ ነፋሪት ሕቡራት ሃገራት ዝሓለፈ ሰሙን ካብ ኣዲስ ኣበባ ናብ መቐለ 2 ግዜ ከም ዝተሳለጠ ሰራሕተኛታት ሕቡራት ሃገራት ካብ መቐለ ናብ ሰመራ እውን ከም ዝተመላለሱ እቲ ዜና ጠቒሱ። ንባዕሉ ሰራዊት ነጻነት ኦሮሞ ኢሉ ዝጽውዕ ውድብ ሸኔን ሕወሓትን ሓቢርና ክንሰርሕ ኢና ኢሎም ምስምምዖም ሓድሽ ነገር ኣይኮነን ዝብል መግለፂ ኣውፅኡ ቤት ጽሕፈት ቀዳማይ ሚኒስትር ኢትዮጵያ። እቲ ቤት ጽሕፈት ወሲኹ ነባራት መራሕቲ ነጻነት ግንባር ኦሮሞ ነቲ ጥምረት ከም ዘውግዝዎ ኣይንጠራጠርን ይብል። ፕረዚደንት ክልል ኦሮሞ ኣቶ ሽመልስ ኣብዲሳ ብወገኖም ህዝቢ ኦሮሞ ንሕወሓት ንኽድግፍ ምብርባር ንቁስሊ ህዝቢ ምርሳዕ ማለት እዩ ከም ዝበሉ ዝመጸና ዜና ሓቢሩ ኣሎ። ድሕሪ ዜና እውን ክንምለሶ ኢና። ተሓላቒ መሰላት ኣምነስቲ ኢንተርናሽናል ኣብ ትግራይ ሰፊሕ ጾታዊ ዓመጻት ከም ዝተፈጸመ ኣፍሊጡ። ኣምነስቲ ኣብ ዝዘርግሖ 37 ገጻት ዝሓዘ ጽሑፍ ኩናት ካብ ዝጅምር ንድሓር ደቂ ኣንስትዮ ትግራይ ብሓይልታት መንግስቲ ኢትዮጵያ ብምልሻታት ክልል ኣምሓራን ሰራዊት ኤርትራን ምግሳስ ጉጅላዊ ዓመፅን ስምዒትን ዝትንክፍ ኮነ ተባሂሉ ዝተፈጸመ ግህሰትን ከም ዝወረደን ገሊጹ። ዋና ጸሓፊት ትካል ኣምነስቲ ኣግኔስት ካላማርድ ክትዛረብ ከላ እቲ ዝወረደ በደላት ምስ ገበን ኣንጻር ሰብኣውነት ከምኡውን ገበናት ኩናት ክዳረግ ከም ዝኽእል ሓቢራ። እታ ዋና ጸሓፊ ወሲኻ ሰበስልጣን መንግስቲ ኢትዮጵያ ናጻ ምጽራይ ንኽካየድ ከፍቅዱ ጸዊዓ። መንግስቲ ኢትዮጵያ ነቲ መግለጺ ኣመልኪቱ ብጽሑፍ ተቃውምኡ ገሊጹሎ። ሚኒስትር ዜና ኤርትራ እውን ብትዊተር ኣብ ዘርግሖ መልእኽቲ ነቲ ሪፖርት ነጺግዎ ኣሎ። ሙሉእ ሪፖርት ድሕሪ ዜና። ብንፋስ መውጫን ወልድያን ሸሊኹ ንኽኣቱ ዝፈተነ ሓይሊ ንኽምለስ ከም ዝተገብረ ቤት ጽሕፈት ፓርቲ ብልጽግና ክልል ኣምሓራ ኣፍሊጡ። ሓላፊ እቲ ቤት ጽሕፈት ኣቶ ኣብርሃም ኣለህኝ ምስ ሓለፍቲ ብሔራዊ ምንቅስቓስ ኣምሓራን ዴሞክራስያዊ ምንቅስቓስ ኣምሓራን ኮይኖም ኣብ ባህር ዳር መግለጺ ሂቦም ኣለዉ። ኣቶ ኣብርሃም ኣለህኝ ብፓርላማ ኢትዮጵያ ኣሸባሪ ዝተባሃለ ሕወሓት ንኢትዮጵያ ብሕልፊ ድማ ንኣምሓራ ይኸቦ ኣሎ ኢሎም ንሶም ወሲኾም ብንፋስ መውጫን ብወልድያን ሸሊኹ ከኣቱ ዝፈተነ ሓይሊ ብህዝቢ ፍሉይ ሓይልን መከላኸሊ ሰራዊትን ክምለስ ተገይሩ ወረራ ኣብ ዝፈጸመሎም ከባብታት ንደቂ ኣንስትዮ ደፊሩ ንዓበይቲ የሳቒ ንመናእሰያት ይቐትል ኣሎ ኢሎም። ትህነግ ወያኔ ወረራ ከጀመረበት ቀን ጀምሮ በየዕለቱ የሚያሰፋቸው አካባቢዎች በርካታ ናቸው። እስካሁን ድረስ በነበረው አጠቃላይ አቶ አብርሃም ክዛረቡ ከለው ትህነግ ወያነ ወራር ካብ ዝጀመረሉ ዕለት ኣትሒዙ ዕለታዊ ዝቆጻጸሮም ከባብታት ብርክት ዝበሉ እዮም። ኣብ ሰሜን ወሎ፣ ኣብ ደቡብ ጎንደር ንፋስ መውጫ ዝለዓለ ምንቅስቃስ ዝገበረሉ ኩነታት ኣሎ። ኣብ ዝኣቶም ከባብታት ከቢድ ክሳራ ኣብ ምብጻሕ ዝርከብ ንዓበይትን መናእሰይን እናሃደነ ይቐትል ንደቂ ኣንስትዮ ይደፍር ንህፃናት የሸማቕቕ እዮም ዝብሉ ዘለዉ። እዚ ከምዚ ኢሉ ከሎ ፌደራል መንግስቲ ትግራይ ፈሪሱ እዩ ኣብ ትግራይ ስልጣን ዘለዎ ግዝያዊ ምምሕዳር እዩ ዝብል ወሃቢ ቃል መንግስቲ ክልል ትግራይ ዝበሃል አቶ ጌታቸው ረዳ ብወገኑ ትማሊ ኣብ ቴሌቪዥን ትግራይ ቀሪቡ ንእዋናዊ ኩነታት አመልኪቱ ኣብ ዝሃቦ ቃለ ምልልስ ከምዚ ኢሉ ነይሩ። አሁንም ራያ ግንባር ነው የሚለው ትናንት የሰማሁት አይነት የአማራ ክልል መንግስት መግለጫ በራያ ግንባር ይላል። ራያ ውስጥ አቶ ጌታቸው ክዛረብ ከሎ መግለጽ ክልል አምሓራ ለምውን ግንባር ራያ እዩ ዝብል ራያ ዒፍውን ኣይትበረሉን ወልድያ ነጻ መሬትና እዩ ህዝቢ ባዕሉ ንባዕሉ ዘመሓደርን ናይ ምርግጋእ ስራሕትን እዩ ይፍጽም ዘሎ መርሳ ነጻ መሬትና እዩ ይኹን እምበር መግለጽ ክልል አምሓራ ንመርሳ ነጻ አውጪና እያ ይብል ኣሎ ካምበን እዮም ነጻ አውጪኦምዋ ጽቡቕ ገይሮም እዮም ዝሕስቡ ንሰብ ዘለዎም ንዕቐት እዮም ዝገልጹ ዘለዉ ክብል ተሰሚዑ አቶ ጌታቸው
ኣብ ባርዳር መግለጽ ዝሃቡ ሓለፍቲ ሰለስቲአን ፓርቲታት ህዝቢ ኣምሓራ በቲ ናይ ሕወሓት ፕሮፓጋንዳ ዝበልዎ ንኸይደናገርን ብሓደ ደው ክብልን ከም ፀውዑ እቲ ዜና ገሊጹ ኣሎ። እቶም ሰበስልጣን ኣብ መዕቆብ ካምፕ ስደተኛታት ዓፋር ብሕወሓት ተፈጺሙ ዝበልዎ ጥቕዓት ንዝተጎድኡ ሓዘኖም ገሊጾም ንተፈናቐልቲ ድማ ዓለም ለኸ ደገፍ ንኽረኽቡ ፀዊዖም ትብል ኣስቴር ምስጋናው ዝለኣኸቶ ሪፖርት። ኣብ ኣስራሮን ሻላን ክልል ኦሮምያ ብሰንኪ ደርቂ ጥምየት ከም ዝኣተወ ተገሊጹ። ናይቲ ዞባ ሓላፊ ስግኣት ሓደጋ ከም ዝገለጹ ኣብ ክልቲኡ ወረዳታት ኣስታት ልዕሊ 100,000 ህዝቢ ንጥምየት ተቓሊዑ ኣሎ ይብል። ዛጊድ ዝሞተ ሰብ ግና የለን። ጠንቂ እቲ ጥምየት ኣብ ወርሓት ለካቲትን መጋቢትን ክወቅዕ ዝነበረ ዝናብ ስለ ዘይወቅዐ ሓረስቶት ንጥምየት ከም ዝተቓልዑ ንቪኦኤ ርእቶ ዝሃቡ ገሊጾም። ዋናው ጸሓፊ ሕቡራት ሃገራት ነቲ ኣብ ዛምቢያ ይሳልጥ ዘሎ ሃገራዊ መረጻ ብቐረባ ይከታተልዎ ከም ዘሎ ተገሊጹ። ኩሎም ዛምባውያን ኩሎም ሕፁያትን መራሕቲ ፖለቲካዊ ፓርቲታትን ዛምቢያ ኣብ ሃገሮም ተኣማንን ሰላማውን መረጻ ንምክያድ ዝጥዕም ባይታ ንኽፈጥሩ ዋና ጸሓፊ ሕቡራት ሃገራት አንቶኒዮ ጉተረስ ፀዊዖም። ጉጅለ ፍልስጤማውያን ኣብ ቃዛ ገበን ኩናት ከም ዝፈጸሙ ሂማን ራይትስ ዋች ኣፍሊጡ። ኣብ ቃዛ ዝዓረዱ ምልሻታት ፍልስጤማውያን ናብ እስራኤል ዝተኮስዎም ሞርታራትን ተወንጨፍትን ማዕረ ገበን ኩናት እዩ ይብል ሂማን ራይትስ ዋች ሎሚ ኣብ ዘርግሖ መግለጺ። እቲ ደብዳብ ን12 ሰባት ቀቲሉ ብርክት ዝበሉ ኣቑሲሉ እዩ። ኣብ ውድድራት ኦሎምፒክ ቶኪዮ 10 መዳልያታት ዝተዓወተት ጋንታ ኬንያ ካብ ኣፍሪካ ቀዳመይቲ ኮይና ነቲ ውድድር ዛዚማቶላ ኣብ መወዳእታ ዜና ዕረፍቲ በዓል ሞያ ሕግን ጠበቃን ኣቶ ዓብዱል ጀብር ሁሴን ትማል ረቡዕ ኣብ ቀበሌ ገንዳ ኣዳማ ወዲቖም ከም ዝተረኽቡን ህይወቶም ከም ዝሓለፈን ሓዎም ኣቶ ሱልጣን ሁሴን ገሊጹ። ስነ ስርዓት ቀብሪ ኣቶ ዓብዱል ጃብር ሎሚ ኣብ ኣዳማ ተፈጺሙሎ። ኣቶ ዓብዱል ጃብር ጠበቃ ኣቶ ጆሃር መሐመድ፣ ኣቶ በቀለ ገርባ ከምኡውን ኣብ ዝቐረባ ዝተፈትሐ ኣቶ ልደቱ ኣያሌው ከም ዝነበረ እቲ ዜና ሓቢሩ ዜና ተፈጺሙ። ነመስግን በትረ እዚ ካብ ዋሽንግተን ዲሲ ዝመሓላለፍ ዘሎ ሬድዮ ድምፂ ኣሜሪካ እዩ። ናብ ድሕሪ ዜና ዝዳለናዮም ፀብፀባት ክንሰግር ንባዕሉ ሰራዊት ናጽነት ኦሮሞ ኢሉ ዝጽውዕ መንግስቲ ድማ ሸኔ እናበለ ዝጽውዑን ሕወሓትን ሓቢሮም ክሰርሑ ዕላዊ ምግባሮም ሓዱሽ ነገር ኣይኮነን ክብል ቤት ጽሕፈት ቀዳማይ ሚኒስትር ገሊጹ። ቀዳሞት መስረቲ ግንባር ናጽነት ኦሮሞ ነቲ ናይ ጥፍኣት ሕብረት ከም ዝኽንንዎ ኣየጠራጠርን ክብላ ሓላፊት ፕረስ ቤት ጽሕፈት ቀዳማይ ሚኒስትር ብለኔ ስዩም ተዛሪበን። ህዝቢ ኦሮሞን ሕወሓት ክድግፍ ምልዕዓል ቁስሊ እቲ ህዝቢ ምርሳዕ ማለት እዩ ዝበሉ ድማ ፕሬዚዳንት ክልል ኦሮሚያ ሽመልስ ኣብዲሳ እዮም። እስክንድር ፍሬው ዝለኣኹ ጸብጻብ ገብረ መድህን ከቕርቦ እዩ። ኣብ ቤት ጽሕፈት ቀዳማይ ሚኒስትር ዝተውሃበ መግለጺ መንግስቲ ኢትዮጵያ ኣብ ልዕሊ ሕወሓት ስጉምቲ ንምውሳድ ኣንፈት ምቕማጡ ካብ ዘፍልጥ ፈላማ እዩ። ነቲ መግለጺ ዝሃባ ሓላፊት ክፍሊ ፕረስ ቤት ጽሕፈት ቀዳማይ ሚኒስትር ብለኔ ስዩም እቲ በይናዊ ተኹስ ጠጠው ናይ ምባል ስምምዕ ተላዒሉ እንተኾይኑ ተሓቲተን ከምዚ ኢለን። The statement means that the government and the people of Ethiopia together will employ all means necessary to prevent the terrorist TPLF from spiraling the country into further instability. ናይቲ መግለጺ ትርጉም ኣሸባሪ ሕወሓት ነቲ ሃገር ናብ ዝገደደ ዘይምርጋእ ቅድሚ ምእታው መንግስትን ህዝቢ ኢትዮጵያን ብሓባር ኣገደሲ ዝኾኑ መንገድታት ክጥቀሙ እዮም ማለት እዩ እየን ኢለን። ሰራዊት ምክልኻል ፍሉይ ሓይልታት ክልልን ሚሊሻታትን ነዚ ንኢትዮጵያ ንምፍራስ ዝሰርዓለ ናይ ክሕደት ሓይልን ናይ ወፃኢ ስውር ኢድ ንምድምሳስ ሓያልን ዘየዳግምን ቅልጽምኩም ክትዕረፉ ኣንፈት ተቐሚጥልኩም ኣሎ ይብል ኣብዚ ቅንያት ዝወፀ መግለፂ መንግስቲ ኢትዮጵያ። ንባዕሉ ናይ ኦሮሞ ነጻነት ሰራዊት ኢሉ ዝጽውዕ መንግስትን ፓርላማ ኢትዮጵያን ግን ሸኔ ኢሎም ዝጽውዕዎ ሓይሊ ምስ ሕወሓት ወታደራዊ ስምምዕ ምግባሩ ዕላው ዝኾነ ትማሊ እዩ። ብዛዕባ እዚ ዝተሓተታ ብለኔ ስዩም ናይ ክልቲኦም ሓቢሮም ምስራሕ ሓዱሽ ኣይኮነን ኢለን። In yesterday's public declaration of this unusual marriage between these two groups, which they have acknowledged publicly, ትማሊ ዕላዊ ብዝተገብረ ብክልቲኦም ጉጅለታት ዘይተለምደ ሓዳር ምትእስሳር ብወግዒ ዝኣመንሉ ኣጋርነት ብተመሳሳሊ ዝኣምንሉ ነገር ናይቲ ሃገር ምርግጋእ ኣብ ዝህውኽ ተግባራት ጥፍኣት ብሓባር ይሰርሑ ምህላዎም እዩ። ብሽብርተኝነት ምውፋር ናይ ክልቲኦም መጻኢ ዕጻ ከም ዝኾነ እየን ኢለን። ቤት ምክሪ ወከልቲ ህዝቢ ንርእሱ ናይ ኦሮሞ ነጻነት ሰራዊት ኢሉ ዝጽውዕ መንግስቲ ግን ሸነ ኢሉ ዝጽውዖን ሕወሓትን ኣሸበርቲ ኢሉ ካብ ዝምድቦም ኣዋርሕ ተቆፂሮም ኣለዉ። እቶም ውድባት ብወገኖም
ኣብ ስልጣን ዘለዉ ናይ ፌደራል መንግስቲ ሕጋውነት ከም ዘይቕበሉ ብተደጋጋሚ ገሊፆም እዮም። ኣሶሽየትድ ፕሬስ ዝጠቐሶ ሸኔ ብዝብል ሽም ብሽብር ናይ ዝተመደበ መራሒ ድሪባ ኩምሳ ሕዚ ዘሎ በይናዊ መማረፂ ነዚ መንግስቲ ብወታደራዊ ሓይሊ ምውጋድ ኢሎም መራሕቲ ሕወሓት እውን መንግስቲ ንዘቕረብናዮ ቅድመ ኩነታት ዘይቕበል እንተኮይኑ ዘለዎ ኣማራፂ ምድምሳስ እዩ ምባሎም ይፍለጥ። ብለኔስዩም ናይ ክልቲኦም ውድባት ስምምዕ ብመናእሰይ ኦሮሞ ይኹን ብመስረቲ ኦነግ ተቐባልነት ኣይህልዎን ኢለን ንመራኸቢ ብዙሃን ውሽጢ ሃገር መግለፂ ዝሃቡ ናይ ኦሮሚያ ክልል ፕሬዚዳንት ሽመልስ አብዲሳ ሕወሓት ኣብ ህዝቢ ኦሮሞ ዘውረዶ በደል እቲ ቁስሊ ኣይሓወየን ኢሎም በጣም የሚያሳዝን ነገር ህዝባቸውንም እንደዚህ ይነቃሉ የሚል ግምት ኖሮኝ በዚህ ደረጃ ኦሮሞን ህዝብ እንደሚንቁ በዚህ ደረጃ ኢትዮጵያ ጠላት የኦሮሞ ህዝብ ጠላት እንደሆኑ ኣዝዩ ዘሕዝን እዩ። ንህዝቦም ክንዲዚ ይንዕቁ እዮም ኢለ ሓሲበ ኣይፈልጥን። በዚ ደረጃ ንህዝቢ ኦሮሞ ከም ዝንዕቁ በዚ ደረጃ ጸላእቲ ህዝቢ ኦሮሞ ጸላእቲ ህዝቢ ኢትዮጵያ ምዃኖም ሓሲበዩ ኣይፈልጥን። ብዘሕፍር ኣገባብ ትማሊ ንናይ ኦሮሞ ህፃናት ብስናይፐር ይቃትሉ ዝነበሩ ንኦሮሞ ፈቆዶ ኣብያተ ማእሰርቲ ዳጉኖም እግሪ ቆርጽ ምስ ዝነበረ ሕወሓት ናትካ ፈታዊ ይውልካ ንምልዕዓል ምድፋሮም ማዕረክ እንደይ ናይ ኦሮሞ ህዝቢ ጸላእቲ ምዃኖም እዩ ዘርኢ እዮም ኢሎም። ኣብ ናይ ሎሚ ናይ ቀዳማይ ሚኒስተር መግለጺ ናይ ትግራይ ሰብኣዊ ሓገዝ ምንቅስቓስ ብዝምልከት እውን መረዳእታ ተዋሂቡሎ። ትማሊ 277 ሰብኣዊ ረድኤት ዝፀዓና መካየን ትግራይ ምብፅሐን ቤት ጽሕፈት ቀዳማይ ሚኒስተር ኣፍሊጡሎ። ገብረ መድኒ ካብዚ ካብ ሲልቨር ስፕሪንግ ሜሪላንድ። እዚ ሬድዮ ድምፂ ኣሜሪካ እዩ። ዓለም ለኸ ተሓላቐ ሰብኣዊ መሰላት ኣምነስቲ ኢንተርናሽናል ኣብ ዝዘርግሖ 37 ገጻት ዝሓዘ ጽሑፍ ኩናት ካብ ዝጅምር እንድሓር ኣብ ትግራይ ዝርከባ ደቂ ኣንስትዮ ብሓይልታት ፌደራል ምልሻ ኣምሓራን ሰራዊት ኤርትራን መገሳስ ጉጅላዊ ምዕማፅን ሞራል ንምትንካፍ ዝዓለመ ደይመዳያዊ ግህሰትን ከም ዝወረደን ጸብጺቡ ዋና ጸሓፊ ትካል ኣምነስቲ ኢንተርናሽናል ኣግነስት ካላማርድ እቲ ዝወረደ በደላት ምስ ገበን ኣንጻር ሰብኣውነት ከምኡውን ገበናት ኩናት ክጸብጸብ ከም ዝኽእል ይሕብራ። ወሲኸን ድማ እተን ዋና ጸሓፊት ከምኡውን መንግስታት ኢትዮጵያን ኤርትራን ነቲ ጸብጻባት ተቃዊሞም ኣለዉ ከምኡውን ነጺጎሞ እዮም። ነዚ ዝምልከት ጸብጻብ ኣለና ኣብርሃም ተስፋልኡ ይዳልይዎ ምን ኣፈወርቂ ክተቕርቦ እያ። ትካል ኣምነስቲ ኢንተርናሽናል ን63 ጾታዊ መጥቃዕቲ ዝወረደን ደቂ ኣንስትዮን ምስ ጾታዊ ግህሰት ኣመልኪቶም ዝሰርሑ ሰብ ሞያ ጥዕናን ኣዘራሪቡ ጽሑፍ ዘርጊሕሎም። ካብተን ኣብቲ መጽናዕቲ ዝተሳተፋ ግዳያት ዓመፅ 28 ብወተሃደራት ኤርትራ ከም ዝተደፍራ እቲ ጸብጻብ የመልክት። ንሰብ መዚ ጥዕና ትግራይ ብምውካስ ጽሑፍ ኣምነስቲ ኢንተርናሽናል ከም ዝጠቕሶ ማእኸላት ጥዕና ትግራይ ኣብ ሞንጎ ወርሒ ለካቲትን ሚያዝያን 1288 ጾታዊ መጥቃዕትታት መዝጊበን። ኣብ ትካል ኣምነስቲ ኢንተርናሽናል ላዕለወይቲ ኣማኻሪት ኣብ ጉዳያት ህጹጽ ሓደጋ ዶናቴላ ሮቬራ ሓንቲ ካብቶም ነቲ ጽሑፍ ዘሰናድኡ እያ። ንሳ ብድምፂ ኣሜሪካ ንዝቐረበላ ሕቶ ከምዚ ክትብል ትምልስ። Having investigated sexual violence in wars across the Middle East and Africa. ንጾታዊ ዓመጻት ኣመልኪቴ ኣብ ኣፍሪቃን ማእኸላይ ምብራቕን ንልዕሊ 20 ዓመታት ሰሪሐ ከምዚ ሕጂ ዝረኣኽዎ ዝኸፍአ ግን ቅድሚ ሎሚ ኣየጓነፈንን። እቲ ጾታዊ ዓመፅ ጥራይ ዘይኮነስ ሞራል ንምድሃኽ እውን ካልእ ብዙሕ ኣገባባት ይዝውተር ነይሩ እዩ። እቲ ኩናት ካብ ዝጅመር ንድሓር ኣብ ልዕሊ ኣማእት ቆልዑን ኣንስትን ዝወረደ ዓመጻት ደይ መደይልካ ዝኸፍአ ኣካላውን ስነ ኣእምራውን በሰላም ንምግዳፍ እዩ ተዓሊሙ። ተደራራቢ ብጉጅለ ዝግበር ዓመጻት ነዴታትን ቆልዑን ኣብ ቅድሚ ወለደንን ስድራ ቤተንን ዝግበር ጾታዊ መድፈርቲ ከምኡ እውን ንመዓልታት ብዘይ መብረ ዝግበር ግህሰት ማዕረ ናብ ጾታዊ ግልያነት ዝኸይድ እዩ ትብል ኣሳናዳይቲ ጽሑፍ ዶናቴላ ሮቬሮ ንጋዜጠኛ ድምፂ ኣሜሪካ ስቲቭ ሚለር። ኣብ ትካል ኣምስት ንጉዳያት ቀርኒ ኣፍሪቃ መልኪቱ መጽናዕቲ ዝገብርን ኣብቲ መጽናዕቲ ዝተሳተፈን ኣቶ ፍስሓ ተኽለ ንሬድዮ ድምፂ ኣሜሪካ ከም ዝገለጾ ገለ ካብተን ግዳያት ን24 ሰዓት ምናልባት እውን ሰሙን ዝኸይድ ኣብ ገዛ ተዓፅን ይዕመፃ መንባረን ይገልጽ። ናይ 4 ዋርሕ ነፍሰ ጾር ዝነበረት ጓል 20 ዓመት ዜጋ ኣብ ሕዳር 2020 ብቋንቋ ኣምሓርኛ ብዝዛረቡ ወተሃደራት ከም ዝተዓመፀት ንኣምነስቲ ተካፊላላ። ጥንስቲ ምንባረይ ጥራይ ዘይኮነስ ሰብ ምዃነይ እውን ዝረስዑ ይመስሉ ትብል እታ ግዳይቲ ጾታዊ ዓመፅ ዝኾነት ሰብ። ካብ ትካል ኣምነስቲ ኢንተርናሽናል ጨንፈር ኣሜሪካ ዝኾነ ኣዶተይ ኣኪዊ እቲ ጸብጻብ ቁንጣሮ ናይቲ ዝተፈጸመ ግፍዕታት ጥራይ ዘመልክት ምዃኑ እዩ ንሬድዮ ድምፂ ኣሜሪካ ዝነግር። The ages of the women as young as 10 and as old as 62
the use of racial slurs to basically እተን ዝተዓመጻ ደቂ ኣንስትዮ ካብ ደቂ 10 ዓመት ቆልዑ ክሳብ ደቂ 62 ዓመት ዝዕድሚኤን ኣረጋውያን እየን። ኣብ ግዜ ዓመጽ በቶም ወታደራት ዝጥቀስ ዝነበረ ዓሌታዊ ጸርፊ ክሳብ ንነፍሰ ጾራት እውን ዘይመሓረ መጥቃዕትታትን ደይመደይልካ ዝተፈጸመ ምዃኑ የረድእ ይብል። ፌደራላዊ መንግስቲ ኢትዮጵያ ነቲ ጽሑፍ ኣመልኪቱ ብ11 ነሓሰ መግለጺ ውፅኡ ነይሩ። ንዝኾነ ጾታዊ ዓመጽ ከም ዘይጸውርን ኣንጻሩ ከም ዝቐውምን ዘመልከተት መግለጺኡ ኣብቲ እዋን ኩናት ከምኡ ዝኣመሰለ ገለ ተርእዮታት ከም ዝነበረን እቶም ፈጸምቲ ድማ ዝግብኦም ፍርዳዊ ብይን ክወሃቦም ምዃኑን ኣመልኪቱሎም። ነቲ ጸብጻብ ግን ብርሑቕን ኣብ ውሑዳን ሰባት ተመርኪስካ ዝግበር ኣመና ብዙሕ ሃጓፋት ኣለዎ ክብል ገሊጽዎሎም። ኣካልቲ ንመንግስቲ ንምጽላም ዝዓለመ ውሁድ ዘመተ ምዃኑ ዘመልከተ መግለጺ ፌደራል መንግስቲ ኣብ 63 ሰባት ተመርኪስካ ከምዚ ዝኣመሰለ ዓማሚ ስእሊ መሃብ ከም ዘይከኣል እዩ ዝጠቅስ። ኣካልቲ መጽናዕቲ ዝነበረ ካብ ኣምነስቲ ኢንተርናሽናል ፍስሓ ተኽለ ግን ብድምፂ ኣሜሪካ ፈነው ቋንቋ ኣምሓርኛ ተሓቲቱ ኣብ ዝሃቦ ምላሽ ነቲ መጽናዕቲ ብርሑቕ ከካይድዎ ዘገደዶም ምክንያት ሓቢሩሎ። ጦርነት ከተጀመረ ወዲህ ለዚህ ጥናቶች አይደለም ሌሎችም እንደዚሁ ምርመራዎች ወደ ኢትዮጵያ ለመግባት እቲ ኩናት ካብ ዝጅመራት ሒዝና ናብ ኢትዮጵያ መንገዲ ክኽፈተልና ደጋጊምና ክንሓትት ጸኒሕና ኢና። ፍቓድ ተነፊግና ጥራይ ዘይኮነስ መልሲ እውን ኣይተዋሃበናን። ምእታው ከልኪሉና ክብቃዕ ነቲ ጸብጻብ ዘይሻራዊ ኣይኮነን ምባል ግን ቅኑዕ ኣይኮነን። ምናልባት ብኣካል ኣቲና ክንምርምር ዕድል ረኺብና እንተንነብር ግን ን63 ብርሑቕ ጥራይ ዘይኮነስ ካብኡ ዝበዝሓ ከነዘራርብ ምኽኣልና። ሕጂ ግን ፍቓድ ስለ ዝተኸልከልና ጥራይ ኢና ከምኡ ክንገብር ክኢልና ይብል ኣቶ ፍስሓ ተኽለ። ሚኒስትር ዜና ኤርትራ ኣቶ የማነ ገብረ መስቀል ነቲ ጸብጻብ ኣመልኪቶም ተቃውሞኦም ብትዊተር ገሊጾም ነይሮም። ክሳብ መንግስቲ ናይ ምቕያር ዝኸይድ ኣንጻር ኤርትራ ዝዓለመ ተጻባኢ መርገጽ ዘለዎ ትካል ኢሎም ዝጸውዕዎ ኣምነስቲ ኢንተርናሽናል እዚ ዳሕራይ ዝቐረበ ጸብጻብ እውን መቐጸልታ ዝቐደሙ ዙንባዓት ጸብጻባት እዮም ይብሉ ኣቶ የማነ ብትዊተር ኣብ ዝፈነዎ መልእኽቲ። እቶም ሚኒስተር ዜና ስዒቦም ጸብጻብ ኣምነስቲ ኢንተርናሽናል ሞያውነት ዝጎደሎ ምዃኑ ኣዝዩ ብሩህ እዩ። ኣምነስቲ ነቲ ዝተባህለ ክሲ ብሳልሳይ ኣካል ከረጋግጽ ኮነ ሓቅነቱ ክመሚ ዝገበሮ ጻዕሪ ኣይነበረን ኢሎም ኣለዉ። ንመርገጽ መንግስቲ ኣሜሪካ ኣብቲ ዝቐረበ ጸብጻብ ጸሓፊት ክፍሊ ፕረስ ቤተ መንግስቲ ዋይት ሃውስ ጀን ሳኪ እውን ብድምፂ ኣሜሪካ ተሓቲታ ነይራ ዝሃበቶ መልሲ We are closely engaged with countries in the region, leaders in the region, and certainly horrified by what we've seen as ongoing human rights abuses in Ethiopia. ምሰን ኣብቲ ዞባ ዘለዋ ሃገራትን መራሕትን በቐረባ ኢና ንሰርሕ። በቲ ኣብ ኢትዮጵያ ዝረአ ዘሎ ግሰት ከዓ ኣዚና ጉህያቲና ኢላላ ጀን ሳኪ። ቤት ጽሕፈት ወፃኢ ጉዳያት ኣሜሪካ ኩላቶም ኣብቲ ኩናት ኢድ ዘለዎም ኣካላት ተኽሲ ደው ከብሉን ነቶም ሚልዮናት ዝኣኽሉ ተጸበይቲ ረድኤት ኢትዮጵያውያን ዘይተገደበ ሓገዝ ክባጻሕ ክፈቕዱን ደጋጊሙ ክጽውዕ ጸኒሑ እዩ። ቀዳማይ ሚኒስትር ኢትዮጵያ ኣብይ ኣሕመድ ንኩሎም ዝኸኣሉ ሲቪላውያን ዜጋታት ኣንጻርቲ ዝካየድ ዘሎ ኩናት ክዓጥቁ ይጽውዑ ምህላዎም ይዝከር። እዚ ሬድዮ ድምፂ ኣሜሪካ እዩ። ትግራይ ምጽባይ ኣኽላ ትግራይ ካናት ዌይት ኣብ ትሕቲ ዝብል መሪሕ ቃል ኣብ መላእ ዓለም ዝተዓደሙ ኣጋይሽ ዝሳተፍሉ ናይ ገንዘብ ምትእኽኻብ ግንዛበ ናይ መፍጣርን ብኢንተርኔት ወይ ቨርቹዋል ዋዕላ ሎሚ ካብ ፍርቂ መዓልቲ ብኣቆጻጽራ ናይ ከባቢና ሰዓት ጀሚሩ እናተኻየደ ይርከብ። ገብረ መድህን ቀደም ኢሉ ካብ ኣተሓባበርቲ ናይቲ ፕሮግራም ንዶክተር ሙልጌታ ገብረ እግዚኣብሔር ናብ ሳውዝ ካሮላይና ደው ኢሉ ኣዘራሪብዎም ኣሎ። ናብኡ ሓልፈኩም። ትግራይ ምጽባይ የኣኽላ ትግራይ ካናት ዌይት ኣብ ትሕቲ ዝብል ጭብጢ ይካየድ ኣብ ዘሎ ናይ ቨርቹዋል መደብ ብርክት ዝበሉ ዛዕባታት ክሳለጡ እዮም። ብመሰረት ናይቲ ዋዕላ ኣተሓባሪ ዶክተር ሙልጌታ ገብረ እግዚኣብሔር ዶክተር ሙልጌታ ገብረ እግዚኣብሔር ኣብ ሜዲካል ዩኒቨርሲቲ ኦፍ ሳውዝ ካሮላይና ፕሮፌሰርን ምክትል ሓላፊ ክፍሊ ፓብሊክ ሄልት ሳይንስን እዩ። ምስ ዩኒቨርሲቲ ኣክሱም፣ ምስ ዩኒቨርሲቲ መቐለ፣ ኣብ ኣዲስ ኣበባ እውን ምስ በዓል ቅዱስ ጳውሎስ ዩኒቨርሲቲ ምስቲ ዝሰርሐሉ ዩኒቨርሲቲ ሳውዝ ካሮላይና ንምትሕጋዝ ንዝሓለፉ 15 ዓመታት ከም ዝሰርሐ ይገልጽ። ዕላማ ናይ ዝሎማዓንቲ ዝካየድ ዘሎ ስነ ስርዓት ብኸምዚ ይገልጾ። ኣብዚ ዋዕላ እዚ ክልተ ተዛመድቲ ዓላማ ኢና ሒዝና። እቲ ሓንቲ ዓላማ ንትግራይ ሕዚ ተወዲምዋ ዘሎ ናይ ጥዕና ይኹን ናይ ትምህርቲ ይኹን ናይ ካልእ ኢንፍራስትራክቸር ከመይ ጌርና ነሕዮ፣ ህዝቢ ከዓ ሕዚ ከመይ ጌርና ኤመርጀንሲ ኤድ ነብፅሐሉ ዝብል ያው ኩሉ ትግራዋይ መቐነቱ ዋሌቱ ኸፊቱ ይገበሎ ግን እኹል ኣይክኸውን እዩ። ንመሓዙትና
ንመሳርሕትና ንሰርሐሎም ኦርጋናይዜሽን ከመይ ጌርና ንክሕግዙና ክንገብር ንኽእል ዝብል ጉዳይ ልዒልና ፕሮግራም ኣዳሊና ማለት እዩ። ሓደ ፋንድሬይዚንግ ፈተውቲ ትግራይ ተጋሩ እውን ተኽኢሎም ክህቡ ዋና ግን ፈተውቲ ትግራይ ተኻልአይቲ ህዝቢ ዓለም ንትግራይ ብሰላም እውን ክፈልጣ ንትግራይ ዓዲ እምነት ዓዲ ሓርኳት ህዝቢ ከም ዝኾነት እውን ክፈልጣ ናይ ህዝብና በረኸታትን ኦፖርቹኒቲስ ጸጋታትን ንዓለም እውን እነፋልጠሉ ብተጋሩ ዓይነት ጥራይ ከይኮነስ ካልኦት ኣብ ትግራይ ፕሮፌሰራት ኮይኖም ዝሰርሑ ኣብ ትግራይ ፒስ ኮር ኮይኖም ዝሰርሑ ሰባት ከመይ ይገልጽዋ ንትግራይ ሕዝቢ በፅሒ ዝኒአ ጥቕዓታት ሕዝቢ በፅሒ ዝኒአ ብርሰት ከመይ ተሰሚዕዎም ዝብል እውን ብናሃታቶም መንፅር ብናህና እውን ብናይ ተጋሩ መንፅር ንሪኤሉ መዓልቲ እዩ ዝኸውን። ናይዚ መደብ ኣዳለውቲ ኢንጌጂንግ ዳያስፖራ ፎር ሪሰርች ኤንድ ኤጁኬሽን ዝተባሃለ ውዳበ ሴኩሪቲ ኤንድ ጃስቲስ ፎር ትግራይ ድሕነትን ሰላምን ህዝቢ ትግራይ ዝተባሃለ ማሕበር ክልቲኦም ኣብዚ ኣብ ዩናይትድ ስቴትስ መደብሮም እዮም። ከምኡውን ብማሕበር ልምዓት ትግራይ ማረትን ኣብ ኣሜሪካ ዝርከባ ዝተፈላለያ ናይ ተጋሩ ማሕበራትን ከም ዝተሳተፋሉ ዶክተር ሙሉጌታ ገሊጹ። ኣብዚ ሎሚ ፍርቂ መዓልቲ ጀሚሩ ክሳብ ፍርቂ ለይቲ በዚ ናይ ከባቢና ኣቋፅራ ሰዓት ዝካየድ ዘሎ ኣብ ክለብ ሃውስ ዝበሃል ፕላትፎርም ወይ መድረኽ ስነ ስርዓት ካብ ኣሜሪካ፣ ካናዳ፣ ኣውሮፓን ኣውስትራልያን ዝመፁ ኣጋይሽ ይሳተፉ ኣለዉ። ዝተፈላለዩ ናይቲ ፓነል ምይይጣት ናይ ሙዚቃ ምርኢትን ካልኦትን ከም ዝቐርብ ካብቲ ፕሮግራም ንምፍላጥ ይከኣል። ኣብዚ መደብ ዝተለዓሉ ጉዳያትን ዝተወቅዑ ሸቶታትን ኣብ ቀጻሊ ሒዘልኩም ክቐርብ እየ። ገብረ መድህኔ ካብ ሲልቨር ስፕሪንግ ሜሪላንድ። ትከታተልዎ ዘለኹም ካብ ዋሽንግተን ዲሲ ዝመሓላለፍ ሬድዮ ድምፂ ኣሜሪካ እዩ። ናብ ስሩዕ መደብና ክንሰግር ጥዕና ሚኒስትሪ ጥዕና ኤርትራ ካብ ጽባሕ ናጽነት 13 ሕዳር 1991 ጀሚሩ ናይ ጥዕና ፖሊሲ ብምውፃእ ኣብ ንጹር ፖሊሲ ዝተመርኮሰ ስራሕ ክሰርሕ ከም ዝጀመረን ክሳብ ሕዚ በብ10 ዓመት ዝተግበሩን ዝተኸለሱን 3 ሃገራዊ ፖሊስታት ጥዕና ከም ዝተሓንጸጸ ኣማኻሪ ሚኒስትሪ ጥዕና ዶክተር መስማይ ገብረ ህይወት ምስ ቪኦኤ ኣብ ዝገበርዎ ቃለ መሕተት ገሊጹ። ብርሃነ በርሀ ካብ ኣስመራ ልኢኹልና ኣሎ። ናብኡ ክንስገር። ዶክተር መስማይ ናይ ዝመጽእ 10 ዓመት ፖሊስን መርሃ ጎደና ጥዕናን ኣብዚ ሓድሽ ሃገራዊ ፖሊሲ ጥዕና ዝምርኮስ እዩ። እዚ ሓድሽ ሃገራዊ ፖሊሲ ጥዕና ክወቅዖ ዝድለ ሸቶ ነቲ ሸቶ ንምርጋጽ ሚኒስትሪ ጥዕና ክጥቀመሉ ኣውፂዎ ዘሎ መደባትን ሜላታትን ከመይ ይመስል? ሸቶ ናይ ሃገራዊ ፖሊሲ ጥዕና ቃል ብቃል እንትያትብል መዛዝ ጥዕናን ጽቡቕ ህላውን ኣብ ኩሉ ዕድሜ ንኩሉ ጾታ ኣብ ኤርትራ ዝቕመጥ ኤርትራውን ዘኤርትራውን ንኩሉ ጥዕንኡ ክዓዝዝን ጽቡቕ ንኩሉን ያታ ሸቶ ናይቲ ሃገራዊ ፖሊሲ ማለት እዩ። ዝሓድሽ ሃገራዊ ፖሊሲ ጥዕና ሕጂ ሓደ ኣድማሳዊ ሸፈነ ጥዕና እዚ ዩኒቨርሳል ሄልዝ ካቨሬጅ ንብሎ ካልእ ሸፈነ ምስኡ ተኣሳሰር ሸፈነ ኣድላይ ኣገልግሎት ጥዕና ውሕስነት ጥዕና ብፍላይ ሓደጋታት ካብኡ ካብ ውሕስነት ጥዕና ዝህብ ማለት እዩ። መሰረታዊ ክንክን ጥዕናታት ፕራይማሪ ሄልዝ ኬር ዝብል ከዓ ንኩለን ቀንዲ ማለት እዩ። ግዜና 4 እንትን ሜላታት ንብለን ንሓደን ተኣሳሰራይን ዝደጋገፋይን ዝመላልዓይን ማለት እዩ። ስለዚ ተቐንዲ ኣድማሳዊ ሸፈነ ጥዕና ጌርካ ነቲ ሸቶ ክትወቅዕ ትኽእል ጥዕና ክትዕዝዝ ትኽእል ህዝቢ ጽቡቕ ክህሉ ከተላግጥ ትኽእል ማለት እዩ። እዚኣ ተሕመረት ናይቲ ፖሊሲ ማለት እዩ። ኣድማሳዊ ሸፈነ ጥዕና ንብላ ምክንያቱ ብእሳታ መንገዲ ኣገልግሎታትካ ኣብታ ካልኣይቲ ማለት ኣብታ ሸፈነ ኣድላይ ኣገልግሎታት ጥዕና ዝብል ተነፂር ዘሎ ብዝርዝር ኣበናይ ዕድሜ ኣበናይ ጽፍሒ ኣበናይ ቦታ ኣብ ከመይ ዘለ ኩነታት እንታይ ዓይነት ኣገልግሎት ይወሃብ ሕጂ ብዝርዝር ኣሎ ማለት እዩ። ነዚ ኣድላይ ኣገልግሎት ጥዕናን ሸፈነ ጥዕናን ውሕስነት ጥዕና ብሓደጋ ዘይርኩመሽ ስርዓተ ጥዕና ማለት እዩ። ለበዳ መፅኡ ክርኩመሽን ካብ ቁጥር ወፃኢ ዝኾነ ክኸውን የብሉን ጽንዓት ድልዳል ሬዚሊየንስ ንብሎ ኩሉ ኣለዎ ማለት እዩ። እዚ ከዓ ውሕስነት ይህብ ማለት እዩ። እዚ ኩሉ እዚ ሕጂ እታ ቀንዲ ቀላፊት ሜላ ከዓ መሰረታዊ ክንክን ጥዕና ማለት ስለዝተን ሜላታት ንባዕለን ዝተኣሳሰራየን ማለት እዩ። ምናልባት እስከ ቀንድን ሕመረትን ናይቲ ሸቶ ወይ ከዓ ናይቲ ፖሊሲ ኮይና ዘላ ኣድማሳዊ ሸፈነ ጥዕና ትብል እሞ እስከ እንታይ ማለት እዩ ኣድማሳዊ ሸፈነ ጥዕና? ኣድማሳዊ ሸፈነ ጥዕና ምስቲ ካብ እዋን ሓርነት ጀሚሩ ዝነበረ ኣብ መሰረታዊ ክንክን ጥዕናን ኣብቲ ማሕበራዊ ፍትሕን ዝምርኮስ ሃገራዊ ፖሊሲ ጥዕናን ምስ ሃገራዊ ቻርተር ህዝባዊ ግንባርን ምስ ሃገራዊ ቻርተር መንግስትን ዝሳነ እዩ። ስለዚ ኣብ ሃገራዊ ፖሊሲ ጥዕና 2020 ዝጀመረ ሓድሽ ኣምር ኣይኮነን። ግን ሕጂ ኣድማሳዊ ሸፈነ ጥዕና ዝሰፍሐ ትርጉም ተዋሂብዎ ኣሎ። ዝያዳ ተነፂሩ ሕጂ ኣብ ናይ 2020 ሓድሽ ፖሊሲ ማለት እዩ። ስለዚ ኣድማሳዊ ሸፈነ ጥዕና በዚ ሕጂ ሓድሽ ፖሊሲ 3 ማዕዝናት ኣለዎ ወይ 3 ማዕቀኒታት ኣለዎ። ተቐዳሚት ማዕዝን ኣገልግሎት ዝረክብን ዘይረክብን መን ምዃኑ ብቐጻሊ እናጽናዕካ ነቲ ኣገልግሎት ጥዕና ዘይበጽሖ ክፋል ሕብረተሰብ ኣገልግሎት ከም ዝበጽሖ ምግባር እዩ። እዚ ሕጂ ታቀንድን መሰረታውን ኣድማሳዊ ሸፈነ ጥዕና ማለት እዩ።
نت زي بصحو مبصح تراي زود أجن أيكونن نابنت أبوان حرنت 48 مئتاوي تكبابين أو وش 10 كيلومتر أقول له تركم يرو 8 مئتاوي كافز بنا أو وش 10 كيلومتر تكالت عنا اللو حجزنا وصل خيدم يتغزعين 100 نسبة إحنا جن زود أيكونن تمالسكا نتيجة القصة ركب زلوا انتي أقول له تركب انتي كي يقول له قال إن حياتك كانت خير مالتي توسع شعور نتي زودلنا ملاك خير زودلا بتاعهم سطح كيون عندنا درجة هم أكن خندل علكا خير مال سلازي عد ما سوي شفنت عنا أبوس وان زازم شتو زي كونه مسجزين درجة معبلن إننا معبلن إننا العالم زخيد قط علي مسرحي مالتي حجين عد ما سوي شفنت عنا قلت عنا مقرب نتزودلا إننا ملاك مخاطرون أخلا يكونن تواجنا يتي أقول له تهزبك شمطه بعمق جزء أزخل كون على نزل مقبار وجنا يتقرب أقولت أزيو تتأجي متراك خفلة زخل ترافينه خفلة زي كل ترافينه كنت أبغى ما حسيت زور دلو من الباتون نبض خلت كم روح زخل كبر مترافينه واجه حمزة اللي بحسب مالتي أخلا يكون سلازي أتصل تيجي معك النعط مالتي أقولت تقرب بقعة الناس خير تزبخها فينانساوي يخون زي فينانساوي أجمع زي فترة نزل يكون على مالتي نزل مقبار حجي واجه أقولت منجستي كسرة كدقفه ويكوحسه كابجوباز غفل بذكال كنكيو خلالو مالك ارز حجوان حجيتي منغستي درجه زبزحه منو بنصا ابدلخا ازي سماوي زغفر مالتي زحجي الناس فخيدي نقط الخيدي بقص على دما تي كابجوباز غفل بذكال ان نكخا خيد زغبر مالتي حجي كابجوباز غفل وطايتات حجي ثلاث وطايتات زدقال بل حجي حدش بوليس حدا تي قطاوي وطايتات حكمنا نبلو مرمران مدحنيتن زغفل قطاوي وطايتات حكمنا زي كتاوت أيتات نلوخ عليه نعبنت أنت الأخبار حق بطاء أنا بماكل وين وسمرات نص كينو أو سمرة ولا نص أتجبر كله نهدا بزح كفيلنا من جدي سلست معلتي ناب هوتيل دخل كينو نمجون خالن تقطعوت أي ولا تحط خانة زي كتاوت على هو ماله جنازون أرجمت زوتي بوليسي مالتي سلسك عليه تي opportunity cost نلو بحنت معلت خطر خبود بقى أقولت سلست معلت أتمنى كله لا سلست معلتي بكرات تقاط قريت كاوي عدلات أنت رابيلك حجي خفل كذا جنزب كيه له خيل ويوطعي جن خفل كذا بقول نحترفك عدلك ديل كله مالتي حجينا سلست زي أرجمت زوتي تقطعوا يحكمنا وطعنا لون يتزيك قطعوا وطعيتات نموقع عدين قال إنه لون يتنا عدلات واقع ما opportunity cost لون نسلستي أرجمت زوتي بسلستيو حزب زي هسيلو من جدي حزب بعمر شفنا من جدي ويت منجستي صيرو وي دقيفو ويكأبني وحسننا أجباب إنشرانس سرعات أتيو قطعون زي قطعوي وضع زي قبرلو من جدي نفتقر زعلميتي أدماسا وشفنت عنا نبلو مالتي سلسفي حمري زلو دكتور مسمعي قبرهوت أما هاري مينستر تأنا إرترا نزهب كاني سفيح مبرهي بشميم شمتعطات الدمس أمريكا دقيمي أمسكن يغني لي سمعتنا تكتاتلوا زلهم 31 25 ب22 متر باند كاب واشنطن دي سي زمحلالف علتاو مدبناهم كسمعوا زانحكم نالهم مدبنا أبزازازمنا لنا بمتأنقار مساخم زانحكو سارة فساية مسكولهم مسارح تيبو مخان مسانا سلز زانحكم أزينا إنا نمسكن بروخ مشات